ኣዝዩ ሕጉስ ሰብ ኣብ ዓለም። ብሉጽ ህይወት ውጻእ መዓት ኦስፒች። ጸሓፊ ኤዲ ጃኩም። ትርጉም ብነጋሽ ኣስፍሃ። ተራኺ ዮናስ ሃይለ። ምዕራፍ 3። ሎሚ ብህይወት እንተሎኻ ጽባሕ ክመጽእ እዩ። በብግዜኡ ሓደ ስጉምቲ ናብቲ መካነ እንስሳ በታ መኪና ኸድኩ። ኣብቲ መዐሸጊ ነፈርቲ ምስ ካልኦት ኣይሁዳውያን መንእሰያት ተዳጎንኩ። ኣብኡ ኣብ ዝበጻሕኩሉ 30 ኣቢሎም ነይሮም። ሙሉእ ለይቲ እቶም ዓመፀኛታት ካባና ብዙሓት ጎቲቶም ብምውጻእ 150 ምስ ኣኸልና ናብ ካልእ መኪና ጽዕነት ጸዓኑና። ኣብ ጉዕዞ እንከለና እቶም ምሳይ ዝነበሩ ሰባት ብዛዕባ ሓደጋ ሰባር ጥርሙዝ፣ ብዛዕባ ራስያ፣ ምቅጻል ቤት መቕደስን ነገሩኒ። ብዛዕባ ስድራ ቤተይ ሰንቢደን ርዒደን ተሻቒለን። ኣብቲ እዋን እቲ ክፋእ ነገር ይጅምር ጥራይ ከም ዘሎ ከማና ዝተረድኦ ሰብ ኣይነበረን። እታ መኪና ጽዕነት ካብ ከተማ ክትወጽእ እንከላ ዝኸፍአ ክመጽእ እዩ። ንሕና ናብ መዳጎነ መዓስከር ቢቸንዋልድ ሰገርና። ዓመፀኛታት ናዚ ብሕማቕ ኣገባብ ስለ ዝወቕዑኒ ኣብ ቢቸንዋልድ ዝኣተኹሉ ተቋሲለን ደሜን ነበርኩ። ኣዛዚ ናይቲ መዓስከር ንዓይ ብዝረኣየ ሰንቢዱ ንሓለዋ ወተሃደር ክወስዱኒ ኣዚዙ 38 ኪሎ ሜተር ናብቲ ዝቐረበ ሆስፒታል ኣብጽሑኒ። ኣብ ትሕቲ ጀርመናውያን ኣለይቲ ሕሙማን እናተኣለኹ ካብ ሓለዋ ነጻ ኮይነ ቁስለይ ኣሕወኹ። ካብዚ እንተሃደምኩ እንታይ ከጋጥመኒ ይኽእል? ብምባል ንሓንቲ ካብተን ኣለይቲ ሕሙማን ሓተትክዋ። ብዓይኒ ሓዘን ተመልከተትኒ። "ወለዲ ኣለውኻ ዶ?" ንሳ ሓተተትኒ። "ግድን እምበር። ክትሃድም ምስ ትፍትን ካብዛ ሓጹር 15 ደቂቕ ከይሰጎምካ ንወለድኻ ኣምጺኦም ሓንቆም።" እዚ ንምህዳም ዝነበረኒ ኩሉ ሓሳብ ካብ ሓንጎለይ ከም ዘውፅኦ ገበረኒ። ስድራ ቤተይ እንታይ ከም ዘጋጠሞም ድሃይ ኣይነበረንን። ናዚ ቅድሚ ምውፅኦም ካብ ላይፕዚግ ሃዲሞም ዶ ይኾኑ? ምስ ዘመድ ወይ ኣዕሩኽ ዕቑባ ዶ ረኺቦም ይኾኑ? ወይ ድማ ናዚ ሃዲኖሞም ይኾኑ? ኣብ ከባቢ ጀርመን ገለ ተኣሲሮም ዶ ይኾኑ? ዝፈልጦ ነገር ብጭራስ ኣይነበረንን። ልክዕ ከምቲ ሓለውተይ ኣሲሮምኒ ዘለዉ ፍርህን ሻቕሎትን ድማ እሱር ገበረኒ። ቁስለይ ምስ ሓወየን ናብ ሞት ዘቕርብ ነገር ከም ዘይብለይን ምስ ተፈልጠ ሓካይም ንመዓስከር ቤችንዋልድ ሓበርዎም። ሓለዋ ናዚ ክወስዱኒ መጹ። ናብ ብቸንዋልድ ምስ ተመለስኩ መጀመርያ እፎይታ ረኸብኩ። ሕክምናዊ ምክትታል ተገይሩለይ ብኻልኦት መብዛሕትኦም ስልጡናት ማእከላይን ደርብን ሰብ ሞያ ጀርመናውያን ተኸቢበ ምስ ገለ መተኣሰርተይ ከይተረፈ ዕርክነት መስረትኩ። እቲ ዝበለጸ ዓርከይ ካብ በርሊን ጀርመናዊ ኣይሁድ መንእሰይ ኩርት ሂልሸርፊድ እዩ። ንሱ ኣብ መዓልቲ ሰባር ጥርሙዝ እዩ ተታሒዙ። በዚ ኩሉ ምኽንያት ምናልባት ድሕነተይ ውሑስ ይኸውን ኢለ ገመትኩ። ከመይ ጉጉይ ነበርኩ። ብቸንዋልድ ኣብ ክሊ መሬት ጀርመን እታ ዝዓበየት መዳጎኒት መዓስከር እያ። ብቸንዋልድ ብሽም እቲ ኣብ ጥቕኡ ዝነበረ ቢች ዝስሙ ኣግራብ ዝወፀ እዩ። ዳሕራዋይ ኣውያት ናይቶም እስራት ዝወፅኦ ዝነበረ ድምፂ ንምግላጽ ዝዝምር ጫካ ተባህለ። እቶም ናይ ፈለማ እስራት ኣብ 1937 ብናይ ናዚ መደብ ምጽናት ዝተገፉ ዴሳውያን ነበሩ። ንዓኣቶም ስዒቦም ብናዚ ትሕቲ ሰብ ዝተቖጽሩ ብዙሓት እስራት ፖለቲካ፣ ሰልቫውያን ፋሪሳውያንን ዝተፈላለየ እምነት ናይ ዘለዎም ማሕበር ኣሕዋት ፍሪሞሳን ኣይሁዳውያን ተኣስሩ። ፈለማ ኣብኡ ክንኣቱ እንከለና እቲ መዓስከር መዳጎኒ ነቲ ክሕዞ ዝግባእ ብዝሒ ሰራዊት ዝተዳለወ ኣይነበረን። መደቀሲ ይኹን ባራካታት ገዛውቲ ወተሃደር ኣይነበሮን። ስለዚ ድማ ክሳብ ንዓና ዝኸውን መሳለጥያ ዝሰርሑ ኣብ ሓደ ዓቢ ቴንዳ ኣጒሮምና ኣብ ባይታ ንድቅስ ነበርና። ሓደ እዋን ኣብ ሓደ 80 ኣፍራስ ዝሕዝ ሰፈር ኣፍራስ 1200 ደቂ ቸኮስሎቫክያ ተዳጒኖም ነበሩ። ንሳቶም ከም ሳርዲን ኣብ ታኒካ ብሓንሳብ ተጸቓቒጦም ኣብ ሓደ መንደቕ ዝተላገበ ዓራት ሓሙሽተ ሰባት ይድቅሱ። እቲ ኩነታት ኣዝዩ ጽንኩር ብምንባሩ ሕማምን ዓጸቦን ዘይተርፍ ምዃኑ ፍሉጥ ነበረ። ኣብ መጻሕፍቲ ታሪኽ ብዛዕባ ዘስካሕክሕ ምስላታትን መዳጎኒ መዓስከር ሳልሳይ ንግስነት ግዝኣት ናዚ ዚርድሪቺ ተመዝጊቦም ዘለዉ ኩሉ ዝፈልጦም በቲ ዘይሰብኣዊ ሃድን ብጥሜት ዝማሰኑ ብመርመራ ዝተሳቐዩን ሕዱር ራዕዲ ዝወረዶምን ምስልታት ኣይሁዳውያን እዮም። እንተኾነ ኣነ ኣብ ዝኣተኹሉ ኩሉ እቲ ነገር ክወርደና እዩ። ኣብ መጀመርያ ብዛዕባቶም ኣሰርትና ዝገበርዎ ንፈልጦ ኣይነበረናን። መን ከ ክሓስቦ ይኽእል ነይሩ? ንምንታይ ተገፊፍናን ንምንታይ ናብ ቤት ማእሰርቲ ኣቲናን ክንርድኦ ኣይከኣልናን። ንሕና ንፉዓት ዜጋታት ነይርና። ጻዕረኛ ሰራሕተኛታት፣ ከም ዝኾነ ጀርመናዊ ስራሕን እንስሳ ዘቤትን ዘለዎ ንስድራ ቤቱን ሃገሩን ዘፍቅር ኢና ነይርና። ንሕና ብሙዚቃን ስነ ጽሑፍን ብምኡዝ መስተ ወይንን ቢራን ከምኡውን ሰለስተ ዙርያ ምግቢ ንመዓልቲ ተደሲትና እንነብርን ብኣለባብሳናን ኣብ ሕብረተሰብ ዝነበረና ቦታን እንሕበን ነበርና። ሕጂ እቲ ስሩዕ መግቢ ሓደ ሸሓን ሩዝን ዝተጠጠቐ ስጋን እዩ። እቶም ብኸቢድ ሰንሰለት ኢዶምን ዓንካር ዓንካሪቶምን ኣልጊቦም ኣገዲዶም ዝቐፈድዎም ኣገደስቲ እሱራት ምዃኖም ከተለልዮም ይከኣል። እቲ ሰንሰለት ኣዝዩ ሓጺርን ረዚንን ምንባሩ ደው ክብሉ ብዘይምኽኣሎም ክምገቡ እንከለዉ ናብቲ ዝምገቡሉ ሸሓኒ ክደኑ ነበሮም። ማንካ ስለ ዘይወሃበና ብኢድና ክነብልዖም ነበረና። ንጽህና ዝተሓለወ ነይሩ እንተዝኸውን እቲ ሃለዋት ኣይምኸፍአን። ወረቐት ንጽህና ዓይኒ ምድሪ ብዘይምንባሩ ብዝኾነ ዝረኸብናዮ ጭራም ጨርቂ ወይ ብኣእዳውና ንጸራረ። ጉቡእ ዓይኒ ምድሪ እውን ኣይነበረን። ኣብ ክንድኡ ሓደ ዓቢ ጉድጓድ ነበረ። ክሳብ 25 ሰባት ብሓንሳብ እንወጻሉ ንጋድም ነዊሕ ጉድጓድ እዩ። እቲ ምርኢት ክትኣምኖ ዶ ትኽእል? 25 ሰባት፣ ሓካይም፣ ጠበቓታት፣ ምሁራን ኣካዳሚ ኣብ ክልተ ጣውላ ብተጠንቀቕ ሚዛን ሃልዮም ኣብ ልዕሊ እቲ ቀልቀል ሰብ ዝመርኦ ነብሶም ከፋኽሱ። ከመይ ኣቢለ ክገልጾ? ንዓይ ከመይ ክትኣምኖ ዘጸግምን ዘስካሕክሕን ምዃኑ ክነግረካ ዓርከይ? እንታይ ከም እተፈጸመ ክርድኦ ኣይከኣልኩን። ክሳብ ሕጂ እውን ክርድኣኒ ኣይከኣለን። ብሓቂ ክርድኦ ኣይከኣልኩን። ዳሕራይ እውን ፈጺመ ዝርድኦ ኣይመስለንን። ልዕሊ ኩሉ ንልዕልና ሕጊ ክብሪ ንህብ ሃገር ኢና ነይርና። ዝጋሕመጠ ጎደናታት፣ ሽግር ከየምጽእ ሰባት ዝኾነ ዘይድርቢሉ ሃገር እያ ነይራትና። ቁራእ ሽጋራ ብመስኮት መኪና ምስ እትድርቢ 200 ማርክ እትቕጽዓሉ ግዜያት ነይሩ። ሕጂ ሰባት ክሃርሙና ቅቡልን ዝተባብዓሉን ኮይኑ ብዘይጠቅም ጉድለታት ንውቃዕ። ሓደ ንግሆ ኣብ ጎኒ እታ መጸዋዕታ ደወል ብምድቃሰይ ተገሪፈ። ካልእ እዋን ካምቻይ ብዘይምልጓመይ ብጎማ በትርን ተቐጥቂጠ። ኩሉ ግዜ ንግሆ እቶም ናዚ ዘስካሕክሕ ጸወታ ይጻወቱ። ንሳቶም ማዕጾ ከፊቶም ካብ 200 ክሳብ 300 ሰባት ክወጹ ይገድፍዎም። እቶም ሰባት 30 ወይ 40 ሜትሮ ምስ ከዱ ብሬናት ከፊቶም ከም ኣራዊት ይርሽንዎም። ነቶም ዝቐተልዎም ክዳውንቶም ገፊፎም ኣብ ናይ ሬሳ ፕላስቲክ ዓሺጎም፣ "ሰብኣይኪ፣ ሓውኻ፣ ወድኻ ክሃድም ክብል ሞይቱ" ዝብል ጠቂዖም ናብ ስድራ ቤቶም ይልእኽዎም። እቲ መረጋገጺ ድማ ምልክት ናይቲ ብሕቑኡ ዝወግኣቶ ጥይት ይኸውን። በዚ መንገዲ እዚኦም እዞም ደቓሉ ነቲ ኣብ ቡቸንዋልድ ዝነበረ ጻዕቂ ሰብ ፈቲሖሞም። እቲ ናይ ዝሓበረት ጀርመን መጀመርያ መራሒ ኣቶ ቮን ቢስማርክ ሓደ እዋን ንጀርመናውያን ተኸታተልዎም ክብል ኣጠንቂቑ ነበረ። ኣብ ትሕቲ ንፉዕ መራሒ ጀርመን ዝዓበየት ሃገር ኣብ ዓለም እያ ነይራ። ኣብ ትሕቲ ግናይ መራሒ ንሳቶም ኣጋንንቲ እዮም። በቶም ዝጭፍልቑና ዝነበሩ ሓለውቲ ዲስፕሊን ልዕሊ ዝኾነ ሚዛናዊ ጣዕምታ ነበረ። ሰጉም እንተተባሂሎም ይስጉሙ፣ ንሓደ ሰብ ብሕቑኡ ክወግእዎ እንተተኣዚዞም ዝተባህልዎ ይፍጽሙ። ቁኑዕን ጉጉይን ዝብል ሕቶ ብፍጹም ኣየቕርቡን እዮም። ጀርመናውያን ናይ ምጉት ሃይማኖት ሎጂክ ፈጢሮም ብእኡ ድማ ናብ ቀተልቲ ተቐይሮም። ኣብ ቡቸንዋልድ ሽዑ ንሽዑ ብዙሓት ካብ ህይወት ንሞት ዝሓሸ ኣማራጺ ወሰድዎም። ሓኪም ስኒ ዶክተር ኮሀን በቶም ብኣባላት ጸጥታ ናዚ ኤስኤስ ብሕማቕ ተቐጥቂጡ ከብዱ ተቐዲዱ ቀስ ብቐስ ዝቐትል ኣዝዩ ኣሰቃቒ ቃንዛ ክሐልፍ ተዓዚበዮም። ንሱ ደሞዝ ናይ ሓደ ሰሙን ዝኸውን 50 ማርክ ከፊሉ ላማ ካብ ደገ ብሕቡእ ገዝአ። ሳይንስ ዝፈልጥ ሰብ እዩ። ኣየናይ ደም ሱር በቲኹ ንኽመውት ክንደይ ሰዓታት ከም ዝወስደሉ ብልክዕ ገምገመ። ንሱ ኣብ መተሓጻጻቢ ኮፍ ብምባል ልክዕ ኣብ መንጎ እቲ ሓለዋ ዝወጽኣሉ ደም ጸንቂቑ ዝውድኣሉን ዘሎ ግዜያት 17 ደቓይቕ ምዃኑ ብምጽናዕ መደብ ሓንጸጸ። ብድሕርዚ ናብቲ ዓይኒ ምድሪ ይወድቕ። ስለዚ ድማ ስሒቦም ከውፅኦ ይክእሉን ወይ ሓጺቦም ከብዱ ሰፊዮም ቀጺዖም ንስኻ ትመውት ንሕና ክንቐትለካ ምስ እንደሊ እዩ ቅድሚ ይኮነን። እዚ ምስኪን ሰብ ነዚ ዘሰክሕ ተልእኾ ተዓወተሉ። ብናቱ መንገዲ ካብ ናዚ ኣምሊጡ። እዚኣ እያ ጀርመን ኣብ 1938 ብስሩ ተቐይራ። ሞራል የልቦን፣ ኣኽብሮት የልቦን፣ ሰብኣዊ ትሕትና የልቦን። እንተኾነ ርትዒ ዘይነበሮም ኩሎም ጀርመናውያን ኣይኮኑን። ናብ ቢቸንዋልድ ምስ ኣተኹ ፈለማ ዝረኣኽዎ ወተሃደር ናዚ ኣብ ቤት ትምህርቲ ምህንድስና ዝፈልጦ ዘይሓደሰኒ ገጽ ነበረ። ንሱ ሄልሙት ሃር ዝበሃል ብሽም ዋልተር ሼልፍ እናተጸዋዕኩ ኣብ ቤት ትምህርቲ ኩሉ ግዜ ናይ ቀረባ ዓርከይ ዝነበረ እዩ። ዋልተር ኢሉ ጸዋዓኒ። "ኣብዚ እንታይ ትገብር ኣለኻ?" "ዋልተር ኣይኮንኩን ኣነ፣ ኣነ ኢድ እየ" በልክዎም። ኣብ ጫምኡ ምራቐይ ነጸግኩሉ። ምሒር ፈሪሐ ከም ዝነበርኩ ነገርክዎ። "መን ኣነ ብሓቂ?" እዚ ኣብ ሓደ እዋን ዓርከይ ዝነበረ ሕጂ ናይዚ ወተሃደር ኤስኤስ ኮይኑ ክኣምን ኣይከኣልኩን። ምስኪናይ ሄልሙት ኣነ ኣይሁዳዊ ምዃነይ ኣይፈልጥን ነይሩ። ከምዚ ዓይነት ፍርህን ምድንጋርን ዘጋጠሞ ሰብ ርአ ኣይፈልጥን። ንሱ ክሕግዘኒ ዝከኣሎ ነገር ክገብር ከም ዝኽእል ነገረኒ። ንምህዳም ግን ከም ዘይሕግዘኒ ነገረኒ። ናብ ኣዛዚ እቲ መዓስከር ብምኻድ ኣነ ንፉዕ ሰብ ከም ዝኾንኩን ኣብ ምስናዕ መሳርሒታት ብሉጽ ከም ዝነበርኩን ሓበሮ። ናዚ ሰናዕቲ መሳርሒታት የድልይዎ ነበሩ። ሳልሳይ ሬክ መንግስቲ ናዚ ሂትለር ኣንጻር ዓለም ንኣጠቓላሊ ኲናት ይዳሎ ነበረ። ኣብ ኣጠቓላሊ ኲናት ኣብ መንጎ ወተሃደርን ሲቪልን፣ ኣብ መንጎ ንጹህን ገበነኛን ወተሃደራውን ኢንዱስትሪያውን ፍልል የልቦን። ሕብረተሰብ ጀርመን ብምልኡ ኣጽዋር ኲናት ንምስራሕ ዳግም ተወደበ። ስለዚ ድማ ዝኾነ ኣብ ማሽነሪ ፍርያትን ክእለትን ዘለዎ ነቲ ኲናት ዘድሊ ነገራት ኣብ ምፍራይ ቁሙጥ ርእሰ ማል ነበረ። ሄልሙት ብዛዕባይ ምስክርነቱ ምስ ሃቦም ነዊሕ ከይጸንሐ ብኣዛዚ እቲ መዓስከር ተጸዋዕኩ። ንዓኣቶም ክሰርሕ ድሌት እንተሎኒ ሕቶ ኣቕረቡለይ። "እወ።" "ሙሉእ ህይወትካ?" "እወ።" እወ ምባል ዝኽፈሎ ዋጋ ኣይነበረን። ኣይሁዳውያን ከምቲ ንዘበናት ብተደጋጋሚ ዝነብርዎ ሕጂ እውን በጃ ኮይኖም እዮም። እንተኾነ እቲ ሳልሳይ ሬክ ግዝኣት ሂትለር ንገንዘብን ኣፍራይነትን ዘሎ ኩቱር ስስዐ እቲ ውፁእ ዕብዳን ጽልኦም ሸፈኖም። ንሕና እሱራት ኢና። እንተኾነ መንግስቲ ጀርመን ብኣና ገንዘብ ክረክብ እንተ ደኣ ኮይኑ ዛጊት ነርብሖም ኢና። ናይ ስራሕ ውዕላ ፈሪሞም መግለጺ ሃቡኒ። ኣብቲ መግለጺ ብጽቡቕ ከም ዝሓዙኒ፣ ከም ዝመገቡንን ኣብ መዓስከር ዝነበረኒ ህይወት ምቹእ ምንባሩን ንምስግጋረይ መደብ ከም ዝገበሩን ዝብል ነበረ። ከም ኣካል ናይቲ ዝኣተናዮ ውዕል ኣቦይ ካብ ብችንዋል ናብ ቤትና ክወስደንን ኣብኡ ምስ ወላዲተይ ሒደት ሰዓታት ጸኒሐ ብድሕሪ እዚ ናብቲ ክሳብታ ህይወተይ ዝሓልፈላ ዕለት ዝሰርሓሉ ፋብሪካ ክመልሰኒ ነበሮም። ብድሕሪ እቲ ምሸት ሰባር ጥርሙዝ ኣቦይን ስድራይን ናብ ሌይፕዚግ ተመሊሶም ኩነታት ክመሓየሸሎም ብዓቕሊ ይጽበዩ ነበሩ። ካብ ጀርመን ክወፁ እኳ እንተኾኑ ንዓይ ግን ክገድፉኒ ይኮኑን። ኣነ ናጽነት ክረክብ ዕድል ብምርካበይ ኣቦይ ምሕር ተሓጐሰ። ግንቦት 2 1939 ሰዓት 7 ቅድሚ ቀትሪ ኣቦይ መኪና ተኻርዩ ወሰደኒ። ኣብ ብቸንዋልድ ካብ ዝኣቱ ድሕሪ ሽዱሽተ ኣዋርሕ ወጻእኩም። ካብኡ ክትወፅእ ከመይ ዝበለ ጽቡቕ ከም ዝስምዓካ ትግምቶ ዶ ተዓርከይ? ኣቦይ ክሳብቲ ኣፍ ደገ መኪና ኣሽከርኪሩ ክሓቕፈኒ፣ ኣብ ጎኒ እቲ ዘዋራይ ኮፍ ኢለ ናብ ናጽነት ክዝውር፣ እዚ መንግስቲ ሰማይ ነበረ። መደምደምታ ጭቆና ናይ ናጽነት ስምዒት። እዚ ስምዒት እዚ ንዝመጽእ ዓመታት ክዝክሮ እየ። ሓደ መዓልቲ፣ ሓንቲ ሰዓት፣ ሓንቲ ደቂቕ ብህይወት እንተጸኒሐ፣ እዚ ቃንዛ ከብቅዕ እዩ። ብድሕሪኡ ጽባሕ ክትመጽእ እያ ኢለ ንነብሰይ ከዘክራ እየ። ምዕራፍ 4። ሕያውነት ካብ ኩሎም ክትረክብ ትኽእል ኢኻ፣ ዋላ እውን ካብ ዘይትፈልጦም። ኣቦይ ናብቲ ከም ሰናዒ መሳርሒታት እተመደብኩሉ ኣብ ደሳው ዝርከብ ምስ መሳርሒታት ነፈርቲ ዝተኣሳሰር ፋብሪካ ክወስደኒ እዩ። ኣብ ክንድዚ ግን ኣንፈት መኪና ቀይርና ብቐጥታ ናብ ዶብ ኣቕናዕና። ካብታ ሃገር ከነምልጥ ኢና ንኸይድ ነርና። እዚ ምናልባት እንኮ ዕድልና ይኸውን። ክሳብታ እዋን ኣብ ላይፕዚግ ዝነበርና ኣደይን ሓብተይን ክስዕባናን ኣብ ቤልጅየም ክንራኸብን ኢና። ጀርመናውያን ማኪናና ፈቲሾም ንጉዕዞ ከም እንኸይድ ጥርኑፍ ነገር እንተረኺቦም ኣብ ሓደጋ ስለ ዘእትዉና ዓቢ ባልጃ ኣይነበረናን። ውሑድ ገንዘብ ሒዝና ኣብ ዶብ ናብ እተደኮነት ንእሽቶ ከተማ ኦቸን ብምቕናዕ ካብ ጀርመን ናብ ቤልጅየም ገንዘብ ሂብናዮ ዘሰጋግር ሰብ ኣብ ሓደ ቤት መግቢ ረኸበና። ነታ መኪና ኽራይ ኣብኡ ገዲፍና ምስ ውሑዳን ጉጅለ ሰገርቲ ነታ መኪና እቲ ኣሰጋጋሪ እናዘወራ ናብቲ ጽምዋን ስሑው ህዝቢ ዝቕመጦን ዶብ ንምብጻሕ በቲ ጸልማት ዱር ሙሉእ ለይቲ ተጓዓዝና። ነቲ ኣሰጋጋሪ ናብ ቤልጅየም ከእትወና ቃል ኣትዩ እኳ እንተነበረ፣ በንጻሩ ናብ ኔዘርላንድ ወሰደና። ኣብኡ ምስ ካልኦት ሸውዓተ ስደተኛታት በቲ ጸልማት ኣብ ደንደስ ጽርግያ ተኣከብና። እቲ ጽርግያ ናይ ኤውሮጳ ናይቲ እዋን እቲ ተባሃጊ ጽርግያ እዩ። ገፊሕ፣ ግርም እተሃንጸ፣ ካብ መሬት ብራኸ ዘለዎ፣ ካብቲ ብኡ ዝሓልፍ መትረባት ረሳሕ ማይ 1 ሜትሮን ፈረቓን ብራኸ ነበሮ። ኣብቲ መትረብ ተኣኪብና ክንጎይ ምቹእ ግዜ ተጸበና። ሽዑ በቲ መንገዲ ብድሕሪኣ ናይ መፈተሺ መብራህቲ ዘለዋ መኪና ጽዕነት ብቕልጡፍ ከም እትሓልፍ እቲ ኣሰጋጋሪ ሰብ ኣጠንቀቐና። እታ መኪና ክትሓልፍ ክንጽበን እቲ መብራህቲ ንዓና ንምፍታሽ ከይተጠውየ ብዝቐልጠፈ ክንሃድምን ተዳሎና። ሓንሳብ ነቲ ዶብ ምስ በተኽና፣ ካብ ኔዘርላንድ 10 ኪሎ ሜተር ክሳብ እንምሕድግ ብዝተኸኣለና ፍጥነት ክንጎይ ነበረና። ብድሕሪ እዚ ብሕጊ ኣብቲ ስርዓት ናዚ ክሕዘና ስልጣን ዘይብሉ ኣብ ቤልጅየም ክንህሉ ኢና። ቤልጅየም ነቶም ካብቲ ዝኸፍእ ዝነበረ ሃድን ካብ ጀርመን ዘምልጡ ዝነበሩ ብዙሓት ስደተኛታት ክትቕበል እንከላ፣ ብዙሓት ካብቶም ናብ ኔዘርላንድ ዘምልጡ ኣይሁዳውያን ግን ሽዑ ንሽዑ ናብ ጀርመን ተመሊሶም እዮም። ኣነ ዕላማና ኣይንበጽሕን ኢና ብምባል ስግኣት ኣሕዲረ ተጨኒቐ ይርህጽ ነይረ። ኣቦይ ግን ህዱእ ነበረ። ንሱ ኣብ ጎኑ ክኸውን ነገር ከም ገለ እንተተባላሽዩ ዓትዒቱ ክሕዘኒ ምዃኑ ነገረኒ። ብርግጽ ነዊሕ ከይጸናሕና ጸልማት ምድሪ እታ መኪና እናጉረረት ብርቱዕ ድምጺ ብምፍናው መጸት። ኣዒንተይ በቲ ብርሃን ሕውዝውዝ በለኒ። ብድሕሪት ኣብ ቁልፈይ ኣጻብዕቲ ሰብ ቀጥ ኣቢሉ ሓዘኒ። ኣቦይ በልኩ ነብሰይ። ኣብቲ ጉያ ጉያ ከይገድፈኒ ብምስጋእ ተጸበና። እታ መኪና ጽዕነት ምስ ሓለፈት ድሕሪ ካልኢት ምስታ ጉጅለ ክጎይ ጀመርኩ። ካልኢት ቅድሚ እቲ ናይ ፈተሻ መብራህቲ ናባና መቕንዑ ናብ ወገን ቤልጅየም ኣብ ዝነበረ መትረብ ኣቲና ድሕነትና ኣረጋገጽና። እቲ ብድሕሪት ብቁልፈይ ዝሓዘኒ ኣቦይ ዘይኮነ ሓንቲ ሰበይቲ ካብቲ ጉጅለ ምዃና ምስ ፈለጥኩ ሰንበትኩ። ኣቦይ ብድሕሬና እዩ ነይሩ። ንሱ ንሓንቲ ሰበይቲ ናብ ደረት ክሳብ ዘብጽሓ ንምሕጋዛ ደው ስለ ዝበለ ብመብራህቲ ፈተሻ ናይታ መኪና ናባና ክዘውር እንከሎ ኣብ ፍርቂ መንገዲ ነበረ። በዚ ድማ ተራእየ። ህጹጽ ውሳነ ክገብር ነበሮ። ናብ ኔዘርላንድ ተመሊስካ ምእሳር ወይ ናብ ቤልጅየም ንምእታው ብምጉያይ ነቶም ኣቐዲምና ዘምለጥና ኣብ ሓደጋ ምእታው። ንሱ ክምለስ ተባዕ ውሳነ ወሲዱ ናብ ኔዘርላንድስ ተሸርበ። ኣዝየ ተሻቒለ ነበርኩ። እንተኾነ ምርጫ ኣይነበረንን። ክቕጽል ጥራሕ እዩ ዘሎኒ። እንተ ደኣ ተፈላሊና ኣብ ሓንቲ በርቤርስ እተባህለት ንእሽቶ ዓዲ ናይ ቤልጅየም እትርከብ ሆቴል ክንራኸብ መደብ ነበረና። ኣብኡ ሓደ ክፍሊ ሒዘ ሓደ ለይትን መዓልትን ብሸቐልቀል ተጸበኹ። ኣቦይ ኣዝዩ ተሃስዩ መጸ። ካልኣይ ግዜ ዶብ ቤልጅየም ክሰግር ጃንዳሜርየ ፖሊስ ቤልጅየም ረኺቦም ቀጥቂጦሞ። ውሑድ ገንዘብ ነበሮ። ክገድፍዎ ብምባል ሓንቲ ፕላቲኑም እተሰርሐት መትሓዚ እጅገ ካምቻ ሃቦም። እቲ ሓለቓ ነታ መትሓዚ እጅገ ካምቻ መርሚሩ ፕላቲኒየም ኣይኮነን፣ እዚ ጥማዕ እዩ ብምባል ናብቶም ጀስፓ ፖሊስ ናዚ ኣስተለሞ። ንሱ ኣብቲ ባቡር ተሰቒሉ ናብ መዓስከር እናተወስደ ፈንጢሱ ብምውጻእ ነቲ ናይ ህጹጽ እዋን ሓደጋ ልጓም ፍሬኖ ረጊጹ ባቡር ደው ምስ በለትሉ ኣምለጠ። እታ ለይቲ እቲኣ ነቲ ዶብ ብዓወት ክበትኮ በቒዑ። ኣብ ሆቴል ተኣኻኸብና። ንጽባሒቱ ንግሆ ናብ ብራስለስ ኣብቲ ስድራይ እተኻረይዎ ኣብ ሕምብርቲ እታ ከተማ ዝርከብ ኣፓርታማ ተጓዓዝና። ጽቡቕ ኣፓርታማ ምስ ክልተ ክፍልታት ነደይን ንሓብተይን ምቹእ ነበረ። እንተኾነ ንሳተን ኣይመጻን። ክልቲኤን ብሓንሳብ ከምቲ ንሕና ዶብ ዝሰገርናሉ ኣገባብ ክመጻ ነይርወን። እንተኾነ ተኣሲረን ኣብ ጓል ላይፕዚግ ነበራ። ምስኣተን ክዛረብ ቴሌፎን ብዝደወልና ነታ ቴሌፎን ጃስፓ ወተሃደር ጀርመን ኣልዒሉ መልሲ ሃበኒ። እንተ ደኣ ብቕልጡፍ ዘይመጽአ ንሳቶም ነደይ ከም ዝቐትልዋ ነገረኒ። እንታይ ክገብር? ነደይ ከመይ ቢለ ገዲፈያ ክኸይድ? ብኸመይ ኣብ ከም ዝኣመሰለ ሓደጋ ከእትዋ? ንሓንቲ ደቂቕ ክዛረባ ዝኽእል እንተ ደኣ ኮይነ ነቶም ወተሃደራት ሓተትክዎም። ንሳ ኣብ ቴሌፎን ኣብ ዝቐረበትላ ካልኢት ወጨጨት። "ከይትመጽእ፣ ከይትመጽእ ዝወደይ መጻወድያ እዩ፣ ክቐትሉኻ እዮም።" መስመር ተቋረጸ። እቲ ናይ ጀስታፓ መኮነን ነታ ቴሌፎን ካብ ኢዳ መንዚዑ ንምስክነይቲ ኣደይ በታ ቴሌፎን ገጻ ኣላሂሙ መንጋጋኣ ከም ዝሰበራ ዳሕራይ ፈሊጠ። ሽዑ ኣይሓወየትን። ኣብ ዝቐጸለ ህይወታ ግን ብምዕጉርታ ትሓርቕን ነቲ እተሸምረረ ክፋል ገጻ ብመጣበቒ ትሽፍኖ ነበረት።